ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶምናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ሃገራት ሕብረት ኤሮጳ ዶባተን ካብ ዋሕዚ ስደተኛታት ንምግታእ ሓድሽ ሜላ ምቁጽጻር የተኣታትዋ ከም ዘለዋ ተገሊጹ። ኣገልግሎት ምቁጽጻር ዶባት ኤሮጳ ፍሮንቴክስ ኣብ ዝተፈላለየ ዶባት ሕብረት ናይ ስለያ ካሜራታት ክጥቀም ምዃኑ ፍሊጡ። ብመሰረት መደብ ፍሮንቴክስ እዚ መሳርሒታት ስለያ ዝኣከቡ ሓበሬታ ነንዝምልከተን ትካላት ምክልኻል ዶባት ክወሃብ ምዃኑ እዩ ዝሕበር ዘሎ። ተጣበቕቲ መሰል ስደተኛታት ፍሮንቴክስ ኣብ ልዕሊ ስደተኛታት ንዘውርዶ ዘሎ ምግሃስ መሰል ሓላፍነት ንዘይምውሳድ ዘውፅኦ መደብ እዩ ክብሉ ተቃውሞም ገሊጾም ኣለዉ። ምስ ሊብያ ዝነበረ ተመሳሳሊ ምልውዋጥ ሓበሬታ ስደተኛታት ገና ክልማያት ኤሮጳ ከይበጽሑን ከለዉ ንሓልዋ ባሕሪ ሊብያ መጠንቅቕታ ብምትሕላፉ እቶም ዝተታሕዙ ስደተኛታት ኣደዳ ግፍዕን ስቓይን ኮይኖም እዮም። ብመሰረት ጽብጻብ ኣህጉራዊ ትካል ስደተኛታት ኣብ ዓመተ 2021 ጥራይ ልዕሊ 32,000 ስደተኛታት ናብ ሓልዋ ባሕሪ ሊብያ ብምርካቦም ኣብ ልዕሊኦም ቁጽሪ ዘይብሉ ግፍዕታት ከም ዝተፈጸሞም የመልክት። 500 ካብዚኦም ትሕቲ ዕድመ ህፃናት እዮም። ነዚ ሓድሽ ናይ ስለያ መሳርሒ ብዝምልከት ተሓቲቱ ፍሮንቴክስ ኣብ ዝሃቦ ናይ ጽሑፍ ምላሽ እቲ ዝእክብ ሓበሬታ በዝሒ ስደተኛታት ንምክትታል ከምኡውን ገበነኛታት ናብ ሃገራት ኤሮጳ ከይሰግሩ ንምቁጽጻር እዩ ካብ ምባል ሓሊፉ ዝርዝር መብርሂ ይሃበን። ኣብ ልዕሊ ስደተኛታት ግፍዕታት ዘውርዱ ዘለዉ ኣባላት ሓልዋ ባሕሪ ሊብያ ናይ ስለያ ሓበሬታ ጥራይ ዘይኮነ ፈጣናት ጀላቡን ካልእ ናይ ባሕርያ መሳርሒታትን እውን ካብ ሃገራት ኤሮጳ ሓገዝ ተዋሂቦም እዩ። ሱዳን ሩስያ ኣብ ልዕሊ ዩክሬን ተካይዶ ዘላ ወራር ትድግፍ እያ ተባሂሉ ዝወፅእ ሓበሬታ ሓቅነት የብሉን ክብል መንግስቲ እታ ሃገር ገሊጹ። ወግዓዊ ልሳን መንግስቲ ሱዳን ናብ ዝሃቦ መግለጺ ምኽትል ኣቦ ወንበር ወተሃደራዊ ቆንስል መሐመድ ሓምዳን ዳግሎ ኣብ ሩስያ ብዘካይዶ ዘሎ ዑደት ምስ ሩስያውያን ሰበስልጣን ተራኺቡ ድሕሪ ምዝራቡ ሩስያውያን ዶባቶም ክሕልው መሰል ኣለዎም ዳኢሉ እምበር ንወራራይ ደገፈን ኢሉ። ሓያሎ ገበናት ከም ዝፈጸመ ዝኽሰስ መራሒ ምልሻ RSF ዳግሎ ምስ ሓይልታት ጸጥታ አልበሽር ኣብ ዝሰርሓሉ ዝነበረ እዋን ምስ ወተሃደራውያን ትካላት ሩስያ ጥቡቕ ምትሕብባር ከም ዝነበሮ እዩ ዝግለጽ። ኣብ ሩስያ ዝርከብ ኤምባሲ ሱዳን ብወገኑ ብዘውፅኦ መግለጺ ሕምቲ ዝሃቦ ቃል ንፖለቲካዊ ሃልኪ ተባሂሉ ብተቃወምቲ ሓይልታት ትሕስኡ ከም ዝጥምዘዝ ተገይሩ ክብል ናይ ኣሉታ ምላሽ ይብሎም። ማሕበረሰብ ሞያ ሱዳን መደረ ምኽትል ኣቦ ወንበር ወተሃደራዊ ቆንስል ንሱዳን ኮነ ንህዝቢ ሱዳን ኣይውክልን እዩ ብምባል ምስ መላእ ሕብረተሰብ ዓለም ኣብ ፍቕርን ሓድሕድ ምክብባርን ዝተመስረተ ዝምድና ዳ እምበር ንወረርቲ ምድጋፍ ንፖሊሲ ሱዳን ኣየንጸባረቕን ኢሉ። ሕቡራት መንግስታት ኣሜሪካ ኣብ ልዕሊ ገለ ሰበስልጣን ሶማል ማዕቀብ ኣንቢራ። ጸሓፊ ጉዳያት ኣሜሪካ አንቶኒ ብሊንከን ብዓርቢ 25 ለካቲት ኣብ ዝሃቦ ቃል ምርጫ ሶማል ሕጂ እውን ብምንውሑ ኣብታ ሃገር ዝፍጠር ዘይመረግጋእ ኣብ ልዕሊ ሓላፍነት ዝወስዱ ሰበስልጣን ጸቕጢ ንምፍጣር ዝዓለመ ናይ ምንቅስቓስ ማዕቀብ ምዃኑ ገሊጹ። ሓፈሻዊ ምርጫ ሶማል ንዕለት 25 ናይ ዝሒዝናዮ ዘለና ወርሒ ክዛዘም መደብ ወፂ እኳ እንተነበረ ሕጂ እውን ናብ ዕለት 15 መጋቢት እዩ ተሰጋጊሩ ዘሎ። ዛጊድ ተኻይዱ ብዘሎ ናይ ታሕተዋይ ባይቶ ምርጫ ካብ 275 ወናብር እቲ 179 ጥራዩ ኣብ ምርጫ ብዝተዓወቱ ሰባት ተታሒዙ ዘሎ። እዚ በብእዋኑ እናተናውሐ ዝኸይድ ዘሎ ምርጫ ሶማል ኣብ መንጎ ሰበስልጣን ፈደራላዊ መንግስትን መራሕቲ ቀቢላታትን ካብ 1991 ኣትሒዙ ዝጸንሐ ምትፍናን ዝያዳ ጓሃሪ ዝውስኽ ከይከውን እዩ ስጋት ፈጢሩ ዘሎ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶምናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኤርትራዊ ተቀዳዳማይ ኢጣልያዊት ፕሮኮንቲነንታል ቲም አንድሮኒ ጃያኮቶሊ ሲደርሜክ ናትናኤል ተስፋጽዮን ብሰንበት 27 ለካቲት ኣብ ከተማ ኪጋልን ዝተፈጸመ ምእበል 14 ዙር ሩዋንዳ ተዓዊትሎ። ናትናኤል ነዚ 8 መድረኻት ዘጠቓለለን 930 ኪሎ ሜትር ዝሸፈነን ዙር ብ23 ሰዓታትን 25 ደቓይቕን 34 ካልኢታትን እዩ ዓሚሞ። ንሱ ካልኣይ ንዝወፀ ዩክሬናዊ ኣናቶሊ ቡድያክ ብ26 ካልኢታት ክበልጾ ከሎ ሳልሳይ ደረጃን ዝሓዘ ኣየርላንዳዊ ጆሲ ኤዋርት ድማ ብ48 ካልኢታት ማሕዲግሎ።
እዚ ኣብ 2020 ውን ጎብለል ሩዋንዳ ዝኾነ ወዲ 22 ዓመት ተቐዳዳማይ ብዘይካ ንብጫ ማልያ ንሰማያዊ ማልያ ብሉጽ መንእሰይን ንቀጠልያ ማልያ ብሉጽ ኣፍሪቃውን ውን ንብሕቱ ክገብረን በቂዮ ኣብ ናይ ትሕቲ 23 ዓመት ንናትናኤል ተኸቲሉ ካልኣይ ደረጃ ዝሓዘ ካልእ ኤርትራዊ ሄኖክ ሙሉ ብርሃን ብወገኑ ኣብ ሓፈሻዊ ናይ ግዜ ውድድር 5 ተርታ ክስራዕ ከሎ ምስጋንቱ ጀርመናዊት ኮንቲነንታል ቲም ድማ ብደረጃ ክለብ ተዓዋቲ ሩዋንዳ ኮይኑሎ ንጸጥታ ቀይሕ ባሕሪ ምሕላው ተባሂሉ እቲ ባሕሪ ብዘዋስነን ሃገራት ዝተመስረተ ምትእኻብ ኢትዮጵያ ብምግላላ ጉቡይ ውሳኔ ክብል ሚኒስትሪ ጉዳያት ወጻእቲ ሃገር ገሊጹ ኣፈኛት ሚኒስትሪ ዱና ሙፍቲ ብ26 ለካቲት ንጋዜጠኛታት ሃገሩ ኣብ ዝሃቦ ቃል ልዕሊ 100 ሚልዮን ንዝህዝባ ኢትዮጵያ ቀንዲ ተገልጋሊት ቀይሕ ባሕሪ ክነሳ ጸጥቱ ኣብ ምሕላው ክትሳተፍ ዕድመ ክቐርበላ ኣለዎ ኢሉ ብስዑድ ዓረብ ተመዊሉ ኣብ 2019 ጀመረ ምትእኻብ ቀይሕ ባሕሪ ዘዋስነን ሃገራት ንኤርትራ፣ ጅቡቲ፣ ሱዳን፣ ግብፂ፣ ዮርዳኖስ፣ ስዑድ ዓረብ፣ ሶማልን የመንን ይሓቆፍ ኣብቲ እዋን ቀንዲ ዕላማ ሙቃምቲ ምትእኻብ ንምትእታው ቻይናን ሃገራት ምዕራብን ንምክታእ እዩ ዝብል ትንታነታት እዩ ተዋሂብዎ ምክትል ቀዳማይ ሚኒስተርን ሚኒስተር ጉዳያት ወጻእን ኢትዮጵያ ደመቀ መኮነን ኣብ ዝሓለፉ መዓልታት ኣብ ጀርመን ዝተኻየደ መበል 58 ዋዕላ ጸጥታ ሙኒክ ኢትዮጵያ ካብ ምኽባር ጸጥታ ቀይሕ ባሕሪ ክትግለል የብላን ክብል ምጥቃሱ ዲና ሙፍቲ ሓቢሮ ናይ ገዛ ርእሳ ናጽነት ዝኣወጀት ሶማሊላንድ ውን ኣብቲ ምትእኻብ ብዘይ ምጽንባራ ዘለዋ ተቃውሞ ኣስሚዓላ ዘይሕጋዊ ምስጋር ደቂ ሰብ ምስጋር ኣጽዋር ቅርሰና ባሕርን ዝኣመሰሉ ገበናት ንምቁጽጻር ዝዓለመ ምትእኻብ ኢትዮጵያ ክትጻወቶን እትኽእል ግደ ዳግመ ግምት ብምግባር ኣብቲ መድረኽ ክትሳተፍ ንጽዋዕ ኣለና ክብል እዩ ሚኒስተር ጉዳያት ወጻኢ ደመቀ መኮነን ኣብ ዋዕላ ጸጥታ ሙኒክ ጥርዓኑ ዘቕረበ ካብታ ነቲ ምትእኻብ ጠርኒፋ ዘላ ስዑድ ዓረብ ዛጊት ነዚ ናይ ኢትዮጵያ ጥርዓን ብዝምልከት ዝኾነ ምላሽ ኣይተዋህበን ዘሎ ኢትዮጵያ ሓይሊ ባሕሪ ንምቋም ተካይዶ ዘላ ጻዕሪ ኣብ ደገ ባሕሪ ዘይብላ ብምዃና ሓንሳብ ወደብ ጅቡቲ ካልእ እዋን ከዓ ወደብ ዓሰብ ክትጥቀምያ ዝብል ኣመታት ክወሃቦ ምጽንሑ ይፍለጥ ኣብ ሱዳን ብወተሃደራዊ ዕልዋ ስልጣን ሒዙ ዘሎ ጉጅለ ንገዛእ ርእሱ ዕልዋ ክካየደሉ ከም ዝኽእል ማዕከናት ዜና ሱዳን ገሊጸን አልጀዲድ ዝተባሃለ ማዕከን ዜና ኣብ ዘርግሖ ሓበሬታ ምክትል ኣቦ ወንበርቲ ወተሃደራዊ ጉጅለ መሐመድ ሐምዳን ዶጋሎ ንጀነራል አልቡርሃን ዓሊዩ ብኻልእ ወተሃደራዊ መራሒ ክትክኦ ኣብ ተኽእሎ ከም ዘሎ ኣመልኪቱ ቀንዲ መሻርክቲ ሕቡራት ኢማራት ዓረብ ምዃኑ ዝንገረሉ ሐምዳን ዶጋሎ ናብ ሩስያን ካልኦት ሃገራትን ምብጻሕ ብምክያድ ናይ ውሽጥን ናይ ደገን ደገፍ ንምርካብ ይንቀሳቐስ ከም ዘሎ እዩ ዝንገር وهاب قال سراوي السودان نبيل عبد الله نزب زملكات بعلت 25 لكاتي تابزهابو مقلتي أبونغو سراويتن هزبن زلو قاقن مسفحن اتوتهدراو قجل حيلو يدخم كم زلو نممسالن زعلمت ألمي بمبال نقالو تاملاش هيبولو ኣብ ዳርፉርን ካልእ ከባቢታት ምዕራብ ሱዳንን ከበድቲ ገበናት ከም ዝፈጸመ ዝኽሰስ ሐምዳን ዶጋሎ ነቲ ዕልዋ አካይዱ ንገዛእ ርእሱ ስልጣን ክሕዘሉ ዘይክእለሉ ምኽንያት ብህዝቢ ተቐባልነት ከም ዘይህልዎ ስለ ዘረጋገጸ እዩ ክብል እዩ እቲ አልጀዲድ ዝተባሃለ ማዕከን ዜና ትንታነኡ ዘቕርብ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት حبرات منقصات أمريكا تقيح بحرن محلاو ناي سليا سب ألبو نفرتي كتوافر مخانا دحر زوصاتو مجلسي إيران ون تمساسال مدب كم زلوا فليتا إيرانو كوماندر شهرام إيراني نمعكنات زين هاجرو زابقال سلسة نايكينات مراخب أوشمت عدنن كيح بحرن كنكسقسا مخانا نافليتو نسو مجلسيو مسوننتي ودبات كيح بحري زواسنن هاجرات زر الربي كايد كم زلو ملكيتو እንተኾነ ዝርዝር ኣስማት ናይተን ሃገራት ካብ መሃብ ተቆጢቡሎ እዘን ደና ባንዳር ቱንብ ዝተባህላ ሰለስተ ናይ ኩናት መራኽብ ኣብ መስመር ቀይሕ ባሕሪ ኢራን ተካይዶ ናይ ነዳዲ መጓዓዝ ኣብ ምሕላው ከም ዝዋፈራ እዩ ዝግለጽ ዘሎ እዚ ናይ ኢራን ናይ ስለያን ኮለላን መደብ ግብረ መልሲ ናይቲ ኣብ ባሕሪን ካብ ዝርከብ ማዓስከራ ተመሳሳሊ ናይ ስለያ ስራሕ ብሰብ ኣልቦ ነፈርቲ ከተካይድ መዲባ ዘላ ሕቡራት መንግስታት ኣሜሪካ ንምዃኑ ዝተገልጸ የለን ኢራን ናብ የመን ኣብ ዝካየድ ዘሎ ኩናት ብመገዲ ኤርትራ ቢላ ንሓይልታት ሕቲ ትድግፍ ኣላ ዝብል ወቀሳታት ብተደጋጋሚ ዝስማዕ እዩ ጥሩፍ ጉጅለ አሸባብ ካብ ሶማል ሓሊፉ ንኬንያን ኢትዮጵያን ስጋት ከይከውን ኣብ ዝፍራሐሉ ዘሎ እዋን ሰበስልጣን ጁባላንድ ምስ ኢትዮጵያውያን ኣዘዝቲ ሰራዊት ኣብ ጸጥታ ዘተኮረ ዘተካይዶም
መራሕቲ ናይታ ካብ ማእከላይ መንግስቲ ሶማል ተነፂላ በይናዊ ናጽነት ዘአወጀት ጁባላንድ ምስ ኣዘዝቲ ሰራዊት ኢትዮጵያ ብቀዳም 26 ለካቲት ኣብ ዝገበርዎ ኣኼባ ጥሩፍ ጉጅላ አሸባብ ኣብ ዶባት ክልቲአን ሃገራት ምንቅስቃሳቱ የስፍሕ በምህላው ክግተኣሉ ዝኽእል መፍትሒ ንምንዳይ ዝዓለመ ምዃኑ ተገሊጹ። ኣብቲ ኣኼባ ብወገን ሶማል ኣዛዚ ራስ ኮምቦኒ ዝነበረ ማዶበን ሓለፍቲ ጸጥታን ስለያን ብወገን ሰራዊት ኢትዮጵያ ኸ ብርጌደር ጀነራል ኣባባው ሰይድ ዝርከቦም ብርክት ዝበሉ ወተሃደራውያን ሰበስልጣን ተረኺቦም ነይሮም። ኢትዮጵያዊ ብርጌደር ጀነራል ዘውዱ ነቲ ኣኼባ ብዝምልከት ኣብ ዝሃቦ ቃል ጥሩፍ ጉጅላ አሸባብ ንክልቲአን ሃገራት ኣብ ዘዳውብ ከባቢታት ኣብ ዝንቀሳቐሰሉ እዋን ናይ ሓባር ስጉምቲ ንምውሳድ ዘኽእል መምርሒ ስራሕ ንምፍጣር ዝዓለመ ምንባሩ መልኪቱ። ምስ ዓቃብ ሰላም ሕብረት ኣፍሪቃ ዘይተጠርነፉ ልዕሊ 1,000 ዝቝጽሮም ወተሃደራት ኢትዮጵያ ኣብቲ ዞባ ይንቀሳቐሱ ኣለዉ ክብል መንግስቲ ሶማል ቀዲሙ ስምዕት ኣቕሪቡ እዩ። እዚ ወተሃደራዊ ስምምዕ ምስ ማእከላይ መንግስቲ ሶማል ዘይኮነ ምሳ ከም ኣካሉ ዝርያ ጁባላንድ ይካየድ ምህላው ወጥሪ ከይፈጥር ስጋት ኣሎ። ኢጋድ ንህሉ ኩነታት ሱዳንን መፍትሒኡን ብዝምልከት ክዛተይ ንዘውፅኦ መደብ ሱዳን ከም ዘይተሳተፎ ፍሊጣ። ጊዜያዊ ሚኒስትር ጉዳያት ወፃኢ ሱዳን ዓሊ ሳድቅ ምስ ወኪል ኢጋድ ኣብ ሱዳን ዑስማን በላይ ላብ ዘካየዶ ርክብ መሪሕነት ኢጋድ ናይ ሱዳን ተራ እኳ እንተነበረ ብዘይድሌታ ንኻልእ ሃገር ተዋሂቦ ክብል ተቃውሞ ስሚዑ። ኣብ ሱዳን ዕልዋ መንግስቲ ምስ ተኻየደ ሕብረት ኣፍሪቃ ነታ ሃገር ካብ ኣባልነት ስለ ዘደስከላ መዘባውያን ሃገራት ንምዝራብ ብመገዲ ኢጋድ ክቃናዕ ጸኒሑ። ኣብ ኣጋሞ ወዳእታ ወርሒ ጥሪ ኣካያዲ ስራሕ ኢጋድ ወርቅነህ ገበየሁ ናብ ዩጋንዳ ብምብጻሕ ንየወሪ ሙሴቪኒ ብዛዕባ ኩነታት ሱዳን ኢትዮጵያን ሶማልን ዘተ ዘካይድ ዋዕላ ከዳሉ ምሕታቱ ኣቐዲሙ ተገሊጹ እዩ። ኣብዚያ ወርሒ መጋቢት ክካየድ ዝተመደበ ዋዕላ ኢጋድ ብዘይ ተሳታፍነት ወከልታ ንሱዳን ዝምልከት ጉዳይ ከይለዓል እቲ ሚኒስትር ጉዳያት ወፃኢ ጠንቂቑ። ዓሊ ሳድቅ ብተወሳኺ መራሕቲ ሱዳን ይጥዕመና እዩ ዝበልዎ እዋን ኣኼባ ኢጋድ ክጽውዑ ምዃኖም ሓቢሩ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ሕብረት ኣፍሪቃ ዩክሬን ኣብ ልዕሊ ጸለምቲ ኣፍሪቃውያን ተርእዮ ዘላ ዓሊ ዝሰረቱ ምፍልላይ ደው ከተብል ጸዊዑ። እቲ ሕብረት ኣብ ኣዲስ ኣበባ ካብ ዝርከብ ቤት ጽሕፈቱ ኣብ ዘውፅኦ መግለጺ ወራር ሩስያ ኣብ ልዕሊ ዩክሬን ምስ ጀመረ ኣብቲ ሃገር ዝጸንሑ ኣፍሪቃውያን ክወፁ ኣብ ዝፈተንሉ ሩይ ዓሌትነት የጋጥሞም ከም ዘሎ ገሊጹ። ኣብ እዋን ቅልውላው ዝኾነ ሰብ ዓሌቱ ብዘይገድስ ካብትን ህይወቱ ዘስግኦ ቦታ ክወፅእ መሰረታዊ ሰብኣዊ መሰሉ ብምባል ሕብረት ኣፍሪቃ ብፍላይ ኣብ ዶብ ዝርከቡ ዩክሬናውያን ወተሃደራት ሕብሪ ቆርበት እንዳረኣዩ ሰብ የስግሩ ምህላዎም ኣዝዩ ከም ዘተሓሳሰቦ ኣመልኪቱ። ኣብ ወንበር ኮሚሽን ሕብረት ኣፍሪቃ ሙሳ መሐመድ ብወገኑ ኣብ ዝሃቦ ቃል ኣብ ዩክሬን ናይ ዝርከቡ ኣፍሪቃውያን ኩነታት ብቐረባ ይከታተሉ ከም ዘሎ ብምግላጽ ጸለምቲ ኣፍሪቃውያን ካብ ዩክሬን ከይወፁ ተዓጊቶም ጥራይ ከይኣክል መጓዓዝያ ከይጥቀሙን ብሰራዊት ዩክሬን ይኽልከሉ ምህላዎም ኣዝዩ ኣሸቓሊ ምዃኑ ሓቢሩ። ኣፍሪቃውያን ብዓሌት ዝሰረቱ ኢሰብኣዊ ኣተሓሕዛ ክውፅዑ ስቑኢልና ንዕዘብን ዝብል ሕብረት ኣፍሪቃ ዩክሬን ከምቲ ንጸዓዱ ወጻእተኛታት ካብ ሃገራ ክወፁ ትሕግዝ ዘላ ተመሳሳሊ ረድኤት ንጸለምቲ ኣፍሪቃውያን እውን ክትህብን ንኣህጉራዊ ውዕል ሰብኣዊ መሰላት ከተኽብርን ይጽውዕ። ሱዳን ኣብ ጉዳይ ወራር ሩስያ ኣብ ልዕሊ ዩክሬን መርገፂኣ ከተነጽር ሕብረት ኤውሮጳ ሓቲቱ። ወከልቲ ሕብረት ኤውሮጳ ኣብ ሱዳን ብሰንበት 27 ለካቲት ኣብ ካርቱም ምስ ሰበስልጣን ሱዳን ኣብ ዝገበርዎ ርክብ ብወተሃደራውያን ኣዘዝቲ ሃገር ክወሃብ ጸንሐ ተገራጫዊ መርገፂ ብንጹር ክግለጸሎም ሓቲቶም። ሕቡራት ሃገራት ንወራር ሩስያ ብዝምልከት ኣብ ጀኔቫ ኣብ ዘካየዶ ድምፂ ናይ ምሃብ መስርሕ ሱዳን ናይ ተዓቅቦ ድምፂ ሂባ። ሰበስልጣን ሕቡራት ሃገራት ብወገኖም ምስ ኣብ ጀኔቫ ዝርከቡ ወከልቲ መንግስቲ ሱዳን ኣብ ዝገበርዎ ርክብ ሱዳን ኣካል ማሕበረሰብ ዓለም ኮይና ክትቅጽል ትደሊ እንተኾይና ንወራር ሩስያ ኣብ ዩክሬን ብንጹር ከም እትኹንኖ ከተፍልጥ ኣለዋ ኢሎም። ብሶኒ 28 ለካቲት ብጀነራል ዓብደልፈታሕ አልቡርሃን ዝተመርሐ ኣኼባ ወተሃደራዊ ቆንሱል ሱዳን ነዚ ብዝምልከት ኣብ ዝሃቦ መግለጺ ሱዳን ኣብ ዩክሬን ተፈጢሩ ዘሎ ዘይምቅዳው ብሰላማዊ ዘተ ክፍታሕ ኣለዎ ኢላ ተኣምን ብምባል ደጊሙ ነቲ ወራር ከም ዘይኩንኖ ኣፍሊጡ።
ኣባላት ኮንግረስ ኣሜሪካ ብወገኖም ኣብ ማሕበራዊ መራኸቢታት ኣብ ዝርግሕዎ ዘለዉ ርእይቶታት ሱዳን ኣብ ባይቶ ሰብኣዊ መሰላት ሕቡራት ሃገራት ድምፂ ምዕቃባን ዑደት ጀነራል መሐመድ ሓምዳን ደጓሎ ናብ ሩስያን ዘሻቐል ይኽብሉ ይገልጹ ኣለዉ። ሱዳን ነቲ ወራር ክትኩንን ሰራዊት ሩስያ ብቕጽበት ካብ ዩክሬን ክወፅን እንተዘይፀዊዓ ካብ ሃገራት ምዕራብ ተደናገጽነት ክረክብ ዝጸንሐ ወተሃደራዊ ቆንሱል ሱዳን ከካይዶ ዝጸንሐ ዲፕሎማስያዊ ጻዕርታት ንድሕሪት ከም ዝምለስ ተንተንቲ ፖለቲካ ሃገር ይገልጹ። ኣሜሪካ ኣብ ሶማል ናይ ነፈርቲ መጥቃዕቲ ከም ዘካየደት ኣፍሪኮም ኣፍሊጡ። ኣሜሪካ ካብ ሶማል ጠቕሊላ ከም ዝወፀት ክትገልጽ ከም ጸንሐት ዝፍለጥ ኮይኑ ኣብዚ ዓይኒ መላእ ዓለም ናብ ኩናት ሩስያን ዩክሬንን ኣድሂቡሉ ዘሎ እዋን ምስ ኣባላት ዓቃብ ሰላም ሕብረት ኣፍሪቃን ሰራዊት ሶማልን ብምትሕባር ነቲ መጥቃዕቲ ከም ዝፈጸመቶ ካብ ሶማል ዝተፈነወ ዜና ኣመልኪቱ። ኣብ ማእከላይ እዚ ኣሜሪካ ጨንፈር ኣፍሪቃ ሓላፊ ፍሉይ ስርሒታት ሜጀር ኣንድሩ ካል ካብ ዝሃቦ ቃል ጥሩፍ ጉጅለ ኣልሸባብ ንኣሜሪካ ናይ ቀረባን ናይ ርሑቕን ስጋት ስለ ዝኾነ ንምድምሳሱ ኣብ ዝግበር ቃልሲ ክቕጽል ምዃኑ ሓቢሩ። ንሱ መግለጺኡ ኣብቲ ስርሒት ኣብ ልዕሊ ሰላማዊ ህዝቢ ዝወረደ ጉድኣት ከም ዘየለ ኣመልኪቱ። እንተኾነ ኣብ ልዕሊ ኣልሸባብ ንዝወረደ ጉድኣት ብዝምልከት ዝኾነ መብርሂ ኣይሃበን። መውፃእ ሰራዊት ፈረንሳ ካብ ሓያሎ ሃገራት ኣፍሪቃ ዘሻቐለ ኣሜሪካ ኣብ ኣፍሪቃ ህላዋኣ ከተረጋግጽ ወተሃደራዊ ስርሒታት ክትገብር ከም እትኽእል ኣመታት ክወሃቦ ጸኒሐዮ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ሓፈሻዊ ባይቶ ውድብ ሕቡራት ሃገራት ሩስያ ኣብ ልዕሊ ዩክሬን ተካይዶ ዘላው ኩናት ደው ከተብልን ሰራዊታ ክትስሕብን ዝጽውዕ ብይን ኣሕሊፉ። ነቲ ብይን ንምሕላፍ ኣብ ዝተገብረ ናይ ድምፂ ምሃብ መስርሕ 141 ነቲ ብይን ክድግፋን ከለዋ 35 ድምፂ ምዕቃብ ገይረን 5 ሃገራት ድማ ተቃዊሞንኦ። ካብተን ነቲ 5 ነቲ ብይን በመቃወም ንኩናት ዝደገፋ ኤርትራ፣ ሩስያ፣ ሰሜን ኮርያ፣ ቤላሩስን ሶርያን እየን። ብኻልእ ወገን ንወራር ሩስያ ኣብ ልዕሊ ዩክሬን ብዝምልከት ዘተኽካየድ ኣብ ዝጠለበ ምእካብ ድምፂ ኣባል ሃገራት ባይቶ ሰብኣዊ መሰላት ኤርትራ ከም ዘይትድግፎ ፍሊጣ። እቲ ንሎሚ ሐሙስ 3 መጋቢት ክካየድ ዝተጠልበ ፍሉይ ኣኼባ ሕቡራት መንግስታት ኣሜሪካን ኣባላት ሕብረት ኤሮጳን ዝርከበን 29 ሃገራት እወ ኸድመፃን ከለዋ 5 ሃገራት ማለት ሩስያ፣ ቻይና፣ ኪዩባ፣ ኤርትራን ቬንዙዌላን ከዓ ኣይፋላድሚፀን። እቲ ብዩክሬን ዝተጽውዐ ዋዕላ ካብ 2014 ሩስያ ንክሬምያ ዝወረረትሉ ግዜ ጀሚሩ ዝተፈጸመ መግሃዝ ሰብኣዊ መሰላት መርመራ ክካየደሉ ዝጠልብ እማመ ይርከቦ። መንግስቲ ኤርትራ ብዝኽተሎ ናይ ወፃኢ ፖሊሲ ነታ ሃገር ካብ ማሕበረሰብ ዓለም ነፂልዋ ምጽንሑ ዝፍለጥ ኮይኑ ኣብዚ ሃገራት ዓለም መርገጺአን ብንጹር ከፍልጣ ዝሕተታሉ ዘለዋ እዋን እቲ መንግስቲ ኣንጻር ሃገራት ምዕራብ ደው ምባሉ ነታ ሃገር ሳዕቤናት ከኸትለላ ከም ዝኽእል ይግመት። ሩስያ ኣብ ልዕሊ ዩክሬን ዝፈጸመቶ መግሃዝ መሰላት ክዝተየሉ ዝጠለበ ድምፂ ናይ ምሃብ መስርሕ 13 ሃገራት ዝበዝሓ ካብአን ኣፍሪቃውያን ድምፀን ካብ ምሃብ ተቆጢበን ኣለዋ። ኣቐድም ኣቢሉ ብዕለት 26 ለካቲት ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ ሩስያ ውሳኔ ከየሕልፍ ቻይና፣ ህንድን ሕቡራት ኢማራት ዓረብን ተቃዊሞን እየን። ብተወሳኺ ሩስያ ንገዛእ ርእሳ ሓንቲ ካብተን 5 ቀወምቲ ኣባላት ባይቶ ጸጥታ ብምዃና ነቲ ውሳኔ ደው ከም ዝብል ጌራቶ እያ። ሶማል ኣብ ዩክሬን ዝርከቡ ዜጋታታ ብሰላም ናብ ጎረባብቲ ሃገራት ዝሰግሩሉ ባይታ ከም ዘጣጥሕት ገሊጻ። ሚኒስትሪ ጉዳያት ወጻኢ ሶማል ኣብ ዘውፅኦ መግለጺ ዛጊት ሃንጋሪ፣ ሞልዶቪያ፣ ፖላንድን ሮማንያን ንዜጋታት ሶማል ክቕበላ ከም ዝተሰማምዐ ኣፍሊጡ። ኣብዚ ጸለምቲ ኣፍሪቃውያን ህይወቶም ንምድሓን ካብ ዩክሬን ክወፁ ብዝፍትኑሉ እዋን ዘጋጥሞም ዓሌታዊ ድልዎ ደው ክብል ጻውዒት ዝቐርበሉ ዘሎ እዋን ኣብቲ ሃገር ዝጸንሑ ዜጋታት ወጻኢ ብመገዲ ኤምባሲታቶም ሓገዝ ረኺቦም ናብ ውሕስ ቦታ ይሰግሩ ከም ዘለዉ ይፍለጥ። ንዩክሬን ዘዳውባ ሃገራት ካብቲ ኩናት ንዘምልጡ ዓሌቶምን ዜግነቶምን ብዘየገድስ ንኩሉ ክፉት ክገብራን ክተሓባበራን ካብ ሓያሎ ወገናት ጻውዒት ይቐርብ ኣሎ። ሰራዊት ዩክሬን ኣብ ልዕሊ ዜጋታት ኣፍሪቃ ብዘርእይዎ ዘለዉ ኣድልዎ ነቶም ኣፍሪቃውያን ዶብ ከይሰግሩ ምኽልካል ጥራይ ዘይኮነ መጓዓዝያ ምጥቃም እውን ድሕሪ ኩሉ ከም ዝሰርዕዎም ካብታ ሃገር ናብ ማሕበራዊ ሚድያታት ዝዘርግሕ ዘሎ መረረቶም ኣፍሪቃውያን የመልክት።
ዝበዝሑ ዩክሬን ዘለዎ አፍሪካውያን ዜጋታት ኬንያ፣ ናይጄሪያ፣ ጋና፣ ኢትዮጵያ፣ ሶማልን ደቡብ አፍሪካን ኮይኖም ሓያሎ ካብኣቶም ንማህደረ ትምህርቲ ዝኸዱ ምዃኖም ይንገር። ኣብ ዩክሬን ብዛዕባ ዝርከቡ ዜጋታት ኤርትራ ብዝምልከት ካብ መንግስቲ ኤርትራ ዛጊት ወግዓዊ መግለፂ ተዋህበን። ባይቶ ጸጥታው ውድብ ሕቡራት ሃገራት ኣብ ልዕሊ ሑቲ ናይ የመን ተወሳኺ ማዕቀብ ገይሩ። እቲ ብሕቡራት ኢማራት ዓረብ ዝቐረበ እማመ 11 ኣባል ሃገራት ባይቶ ጸጥታ ደገፈን ክህባሉን ከለዋ 4 ኸ ድምፂ ምሃብ ተቆጢበን። እዚ ወተሃደራዊ ኣጽዋር ካብ ምዕዳግ እውን ዝእግድ ማዕቀብ እዚ ድሕርቲ ሑቲ ኣብ ልዕሊ ማዕርፎ ነፈርቲ ስዑድ ዓረብ ዝገበሮ ደብዳቤ ዝመጽእ ዘሎ። መራሒ ናይ ዕጡቕ ሓይሊ መሐመድ ዓሊ አልሑቲ ባይቶ ጸጥታ ነቲ ስዑድ ዓረብን መሻርክታን ኣብ ልዕሊ ሰላማዊ ህዝቢ የመን ተካይዶ ዘላ ግፍዒ ዕሽሽሉ ምስኣሙ ወጋኑ ዘጉህዩ ኢሉ። ባይቶ ጸጥታ ኣብ ልዕሊ ሑቲ ካብ 2015 ኣትሒዙ ናይ ኣጽዋር ማዕቀብ ምግባሩ ዝፍለጥ ኮይኑ እቲ ዕጡቕ ሓይሊ ብመገዲ ኤርትራ ቢሉ ካብ ኢራን ኣጽዋር ይረክብ ኣሎ ዝብል ክስታት ይቐርበሉ ነይሩ እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ንኤርትራ ሓዊሱ ንመላእ ዞባ ቀርኒ ኣፍሪቃ ስጋት ኮይኑ ዝጸንሐ ወራር ዕስለንበጣ ስጋቱ ከም ዝተቐንጠጠ ውድብ መግብን ሕርሻን ውድብ ሕቡራት ሃገራት ኣፍሊጡ። ፋኦ ኣብ መግለጺኡ መላእ ማሕበረሰብ ዓለም ዝተዋሰኣሉ ኣብ ዞባ ቀርኒ ኣፍሪቃ ንኣስታት 2 ዓመታት መጽናዕትን ምቁጻርን ክግበር ከም ዝጸንሐ ኣመልኪቱ። بمسرت مجلس ود مجبن حرشان أب إرترا جيبوتي إثيوبيا صومالن كينيان إن تخطاتالي كل التأوار حديث صفيني أتسمع إسلام بتا أي ترخبن انتخونا كاب معرب أفريقيا موروكون دوب ألجيريان زساقم زلو عسلة بتمساسال من قدي أب تحت قطة كساب زاتو إتي أب هاجرات كرن أفريقيا زكاير مصنعتن مقود صارن كقصل مخانو إكلات مغنطات حادة غاز إسلام بتا بوغن كيح بحرن سجر وشمت عدنن أب زركب هاجرات أب زحالة فكرامات أخل ماي بزي مهراميو زبلتنتنا بكيلاتات تعودي يوهابو إذا بنيات أم إسلام بتا خورد كاب زخل عنوات روفتات رخيب بلوزل أوان نزغط سلاوارحون كم زلو وقت أنح مخانو فاو يملكت ውድብ ሕቡራት ሃገራት ኣብ ኢትዮጵያ ዝተፈጸመ ምካስ ሰብኣዊ መሰላት ንኸተጻሪ ዝተመዘዘት ጉጅለ ዝመርሑ ክኢላታት መሪጹ ባይቶ ሰብኣዊ መሰላት ውድብ ጀኔቫ ካብ ዝርከብ ቤት ጽሕፈቱ ኣብ ዘውፅኦ መግለጺ ኣቐዲማ ኣብ ኣህጉራዊ ቤት ፍርዲ ገበነኛታት ከም ኣኽባር ሕጊ ዝሰርሐት ፋቱ በንሱዳ ነቲ ጉጅለ ክትመርሕ መዚዝዋ ብዘይካታ ጋምቢያዊት ኣኽባር ሕጊ ካሪቤቲ ሙሩንጊ ካብ ኬንያ ከምኡውን ስቴቨን ራትነር ካብ ሕቡራት መንግስታት ኣሜሪካ ሰብ ሞያ ምኽባር ሰብኣዊ መሰላት ኣካል ትጉጅለ ክኾኑ ተመዚዞም ኣለዉ وقع حد إثيوبيا دحر مجمارو بغلو موغانات تفتيمو زبهال جمنات ببينهم أكلات محبرسب عالم تبصبات كوبولوس صنحو خينو اتابو دب حورات هاجراس تمززت في اللي تجله ابتا هاجر مصنعت بمكياد اور حسنه نايز عمتسي او على بايتو سب او مسلات افناوي تبصب كتقرب تثبيت تغيرو لالو بايتو سب او مسلات اور حتى حساس كل تشحن اسران حدنيو تامر ماري تجله كتقوم تسمامعو انتقنا منغست إثيوبيا نتمرمرا بعلنا خنا كايدينا بمبال نتفتات تجله دوابيلو صنيحو إذا مرماريت جوجلة عدما سلطانا نحد عمد كتصنح أقداس خوينو تترخيبو خاء نزغطل عمد كنوح كم زخقل ودب حبرات هاجرات أفليتو بمسرز توهي بوازو العمام أب إثيوبيا بخلهم برز حزو وقنات أبل علي سلاماو هزب زورد وقف عتاد جبتي أم كاب ترايزي كنا ناي نفس وكف تفتي مزبها الجبن تحت تون مرقو أحمخانو إكلات وقع حد إثيوبيا للعصر تحمو الشوارع بزغط صورلو بخلهم وقنات أبل علي سلاماو هزبي كساب جبنات أنصار سب أو النتن جبنات كيناتن تفتي مام زبل كستات قرب تانيحيو الحوتينا يمن مستب السعود عرب زمراح لفنت هاجرات عرب تتنبيروم كابزلو سراوي السودان 9 قتل 3 قتل قليتو الحوتي علت كل التمجابيت أبزو حاجة أبزركب معسكر سراوي دحر زكادو هندبتاو متقعتيو نتوم سودانوين كم قتل زقل الزلو منقص السودان سعود عرب نمدقاف نابي من نايزل أخو متهدرات قطري كاب 15 ناب 15 كم زوروديو زقلت زبس حخابتهم سودان زل أخذتهم متهدرات أولات تيب محمد حمدان دوغالو زمراح من لشا جانجاويد مخانميو زنكر راديو إيرانا ناتا دمت إيرتراويان